سلام تخاتلتنا إذا channel كما يلخم كما يغنيخم سناي كم تخون انداتمنخو لو معنتي كم تناخل الجزاء نعنا تمهرنان أقدستنا زبلنايان كم أون كابخم بزرخبنا يو ترجع محطوطاتن بزعبا زار السزيع حزلكم مزيع لهو بزعبا برحن ويكعب بولدنسن هير ترانسبلانتن كنرينا برحي بخما يمتزق بزبل نجمر نبزح جزء ساينتيستس سبات نمنتايوم زبرحو كما يجرناخه كنملسو نخيل لهم كمرامرو صنيحميوم ملو صغري زلوم سبات كاب 100 شح اسكاب 250 شح صغري ابرسو يهلو كابز تلاعيلهم ساينتيستس كلتا نجرات كجنزبو كيلوم يوم حدا اتطق زبل صغري كاب كيراتين استبهاله كاب زموتو واهيتات ويكعا ديد سيلز زتهانص كوينو حدشتي صغري انتفطرو نلعلي اندادفه كم زخيدن كلتا صغري نخنوح زغبرو دما هير فوليكلز زبهالو ناي صغري كومبلكس اورغان نيتورك زبهال ازي قدمي مولادنا زفطر كوينو صغري زي قارص سايكل ويكعا عدت نخنوح زغبر يو زبل تغنزيبو ازي سايكل ازي سلسته درجتات اللو اتناي مجمرتا انجن ويكعا the growth phase ون لا تبهال زفلط يو ابزي 9% ناي صغرنا hair follicles عبيت زريلو يو ازي بورحي 1 سنتيمتر نلعل دفيوم صغرنا نخنوح يقبر ازي عدت مسحالفه قربتنا ناب تقصال ستيج ويكعا درجه نخحلف سيجنال ويكعا ملختي يهبو اسو دما كاتجن ويكعا ريجريسينج نابز تبهاله عدت يحلف ابزي نتوم زنوحو هير فوليكلز نابتي زنبرو قمت ويكعا نوحات نخملسو يقبر ازي نابتوم فوليكلز زخيد ناي دم زوغور يعصومو زيدلي ويكعا زتاكبت صغري يهلونا نزد مايو صغر رأسنا اندارغفه زخيد قتلو تلجن ناب زبحال عدت ويكع درجة يعتو ابزي كاب 5 اسكاب 15% زخون يرأسنا فوليكلز يقودو ابزي لعل كل تميت زاكل ناي صغري اكبكب كرغفنا يخليو እዚ ኩሉ ምስ ሓለፈ ድማ صغر رأسنا ናብቲ ናይ መጀመርታ ስቴጅ ወይከዓ ደረጃ ይምለስ ኮይኑ ግና ኩሉ ሰብ ከምዚ ዝበለ ሙሉ صغر رأሲ የብሉን 95% አወዳት ብርሒ ዘጋጥሞም በሜል ፓተርን ቦልድነስ ዝበሃል ካብ ወለድኻ ክሓልፈካ ዝኽእል ወይከዓ ኢንሄሪት እንገብሮ ነገር እዩ እዚ ዝፍጠር ናይ صغርና ፎሊክልስ ዳይ ሃይድሮቴስትሮን ዝበሃል ናይ ሆርሞን ውጽኢት ካብ ቴስቶስትሮን ዝስራሕ ሴንሲቲቭ ክኾኑ እንከለው እዩ DHT እንዳተባሃለ ዝፍለጥ እዚ ናይ صغርና ፎሊክልስ ንኽንሱ ወይከዓ ሽሪንክ ንኽገብሩ ይገብሮ እዚ ድማ صغሪ ሓፂርን ውሑድን ንክኸውን ይገብር ብርሒ በሓደ ግዜ ዘጋጥም ነገር ኣይኮነን ቀስ እንዳበለ ግራጁሊ ዝፍጠር ነገር እዩ صغሪ ብርሒ ዝጅምር ኣብ ክልቲኡ ጎኒ ወይከዓ ቴምፕል እናተባሃለ ዝፍለጥ እዩ ቀፂሉ ኣብቲ ማእኸል ርእስና ድማ ክብብ ኢሉ እንዳበርሐ ይመጽእ እዚ ምስ ሓለፈ እቲ ናይ ቅድሚት صغሪ ድማ ጠቕሊሉ ይበርሕ እቲ ናይ ድሕሪት صغሪ ጥራይ ይቐሪ ብርሒ በዚ ምኽንያት ጥራይ ኣይኮነን ዝፍጠር ንብዙሕ እዋን ዝጸንሐ ስትረስ ወይከዓ ጭንቀት እንተለኩም ብርሒ በዚ ምኽንያት እውን ክመጽእ ይኽእል እዩ ሓደ ኣጓላት እውን ድሕሪ ምውላድ ብርሒ ያጋጥመን እዩ ናይ ካንሰር ትሪትመንት ኬሞቴራፒ እውን ዝጥቀሙ ግዛዊ ብርሒ የምጸለው ኣብ ሓደ ሰባት ድማ እቶም ሄር ፎሊክልስ ናብ ኣነጅን ወይከዓ ግሮዝ ፌዝ ምእታው እውን ከኣብዩ ይኽእሉ እዮም ብርሒ ቀዋሚ ወይከዓ ፐርማነንት ክመስለና ይኽእል እዩ ግና ሳይንቲስት ነዚ ዝኸውን መፍትሒ ረኺቦም ኣለው ቀፂልና ብዛዕባ ሄር ትራንስፕላንትን እቲ ኸይዲ ከመይ ምዃኑን ክንርኢና ሄር ትራንስፕላንት እንታይ እዩ ሄር ትራንስፕላንት ማለት صغري ካብ ሓደ ቦታ ናብ ካልእ ቦታ ሙሳድ ማለት እዩ
ፀጉሪ ኣብቲ ዝተወሰደሉ ቦታ ግና ተመሊሱ ኣይዓብን ኣብቲ ሓድሽ ተገጠመሉ ቦታ ጥራይ እዩ ምንዋሕ ዝጅምር ቅድሚ ናብ ሄር ትራንስፕላንት ምሕሳብኩም ፀጉሪ ካበይ ቦታ ናበይ ቦታ ከም እትወስዱ ተሓስቡ ኣለኩም ዝተፈላለዩ ዓይነት ሄር ትራንስፕላንት ኣለዉ እቲ ብኣብዝሓ ዝትግበር ግና ፀጉሪ ካብ ድሕሪት ርእሲ ናብቲ ማእኸል ርእሲ ወይ ከዓ ብርሒ ዘጋጠመ ቦታ ሙሳድ እዩ ግን ካልኦት መንገድታት እውን ኣለዉ እዮም ንኣብነት ካብ ኣፍ ልቢ ካብ ክሳድ ወይ ከዓ ካብ ዝተፈላለዩ ፀጉሪ ዘለዎም ቦታታት እውን ሙሳድ ይከኣል እዩ ነቲ ሄር ትራንስፕላንት ናቹራል ንምምሳል ዝግበሩ መንገድታት እውን ኣለዉ ሓደ ብዙሕ ፀጉሪ ካብ ሙሳድ ሓደ ሄር ፎሊክልስ ሙሳድ ካልኣይ ኣብቲ ብርሒ ዘለዎ ቦታ ዘለዉ ፀጉሪታት ዳይሬክሽን ወይ ከዓ ኣንፈር ተጠቒምካ ነቶም ሓድሽቲ ምቕማጥ እቲ አንግል ናይ ፀጉሪ እውን ርኢኻ ነቲ ሓድሽ ፀጉሪ ነቲ ሓድሽ ሄር ፎሊክልስ በዚ መንገዲ እውን ምቕማጥ ፌዲንግ ቴክኒክ ዝበሃል ድማ ንኣብነት ኣብ ወዳት ዘሎ ናይ ማእኸል ፀጉሪ ብርሒ እንተኾይኑ ኣብ ቅድሚት ውሑዳት ፀጉሪ ነቕምጥ እሞ ናብ ማእኸል ብዝኸድና ፍቕዲ ግና ነቲ በዝሒ እንዳወሰኽናሉ እንመፅእ እዚ መንገዲ ተጠቒምካ ሄር ትራንስፕላንት ናቹራል ዝኾነ ውፅኢት ክህበና ምግባር ይከኣል ድሕሪ ብዙሕ ምርምርን ሙከራን ሎሚ ሄር ትራንስፕላንት ብጥንቃቐ ግዜ ወሲድካ ዝስራሕ ፕሮሲጀር እዩ እቶም ሕዚ ዘለዉ ሞደርን ሄር ትራንስፕላንት ሓደ ወይ ክልተ ሄር ፎሊክልስ እዩ ካብ ሓደ እዋን ትራንስፈር ዝገብር እዚ ብዝተፈላለዩ መንገዲ ወይ ከዓ ቴክኒክ ክግበሩ ይኽእሉ እዮም እቲ ሓደ ቴክኒክ ስትሪፕ ሜተድ ወይ ከዓ ፎሊኩላር ዩኒት ትራንስፈር FUT እንዳተባሃለ ዝፍለጥ መንገዲ ኣብ ርእስና ጽቡቕ ፀጉሪ ዘለዎ ቦታ ቀጢን መስመር ፀጉሪ ዝሓዘ ቆርበት ይውሰድ እሞ እዚ ናብ ሕድሕድ ፎሊክል ይከፋፈል ናብቲ በራሕ ቦታ ወሲዶም ድማ የእትውዎ እቲ ዝተወሰደሉ ቦታ ድማ ተፈልዩ ይዕጾ እዚ መንገዲ ዝምጥቃም ጥቕምን ጉዳትን ኣለዎ ጥቕሙ ኣብቲ ፀጉሪ ዝተወሰደሉ ቦታ ጥራይ እዩ ዝልፀ እዚ ማለት ህይወትካ ብቐሊሉ ሄር ትራንስፕላንት ከም ዝገበርካ ከተፈለጠ መቕጻል ትኽእል ኢኻ ጉድኣቱ ድማ ኣብ ርእስኻ እቲ ጽቡቕ ፀጉሪ ዝነበሮ ቦታ ሕዚ ዓብዪ ስካር ሓዲጉ ይኸይድ ነዚ ንምውጋድ ሞር ናቹራል ዝኾነ መንገዲ ክንጥቀም ንኽእል ፎሊኩላር ዩኒት ኤክስትራክሽን FUE ዝበሃል ቴክኒክ እዚ ብዙሕ ፎሊክልስ ዝሓዘ ቆርበት ካብ ምውጋድ ንእሽተን መሳርሒ ብምጥቃም ሓደ ሄር ፎሊክል ጥራይ ኣብ ሓደ ግዜ ይወስድ እዚ ደቀቕቲ ጠባሳታት ወይ ከዓ ስካር ጥራይ ብምሕዳግ ነቲ ቆርበት ርእስና ከይጎድኦ ይኸይድ ነቲ ፀጉሪ ርእስና ብዘይፍለጥ መልክዑ ይቕንሶ ዋላ እኳ እንተኾነ ድሕሪ ቁሩብ እዋን ይሓዊ እዩ ነቶም ኤክስትራክት ዝተገበሩ ወይ ከዓ ዝተወሰዱ ሄር ፎሊክልስ ኣብቲ ብርሒ ዘለዎ ቦታ ከመይ ክኾነልና ከም እንደሊ ነቲ መስመር ንስእል እሞ ድሕሪኡ ነቶም ሄር ፎሊክልስ ሓደ ብሓደ ንገጥሞም እዚ ድሕሪ ምግባር ፀጉሪ ርእስና ክነውሕ ይጅምር እዚ ጌርና እውን ፀጉሪ ካብ ርእስና ጥራይ ሙሳድ እኹል ዘይኾነሉ ግዜ ኣሎ ከምዚ እንተጋጠም ካብ ካልእ ናይ ሰውነት ቦታ ከም ቸስት ኣፍ ልብን ሕቆናን ዝርከቡ ፀጉርታት እውን ብተመሳሳሊ መንገዲ ኤክስትራክት ጌርና ናብ ርእስና ክንወስዶም ንኽእል ኢና እዚ ግን እቲ ናይ ፀጉሪ ታይፕ ወይ ከዓ ዓይነት ክፈላለ ስለ ዝኽእል ተወሳኺ ጥንቃቐ የድልዮ እዩ እቲ ብርሒ ዝነበረ ቦታ ፀጉሪ ከም ንቡር ንምንዋሕ ንኽጅምር እስካብ 18 ኣዋርሕ ኣብ ዘሎ እዋን ክወስደሉ ይኽእል እዩ እዚ መንገዲ እውን ናይ ባዕሉ ጥቕምን ጉድኣትን ይህልዎ ጥቕሙ እቲ ፀጉሪ ዝተወሰደሉ ቦታ ዘፍልጥ ቁስሊ ኣይህልዎን ካብ ብተወሳኺ ድማ ስቲች ወይ ከዓ ምስፋይ ኣይድልየናን እዩ ጉድኣቱ ድማ ነዚ መንገዲ ተጠቒምካ ሄር ትራንስፕላንት ንምግባር ኩሉ ፀጉሪ ርእስና ክልፀ ስለ ዘለዎ እዩ እምበኣርከስ ተኸታተልትና ኣብቲ ናይ ሎማዓንቲ ቪድዮ ብዛዕባ ሄር ትራንስፕላንትን ብርሒ ከመይ ከጋጥመና ከም ዝኽእልን ፈሊጥኩም ከም እትኾኑ ተስፋ ገበር
ምናልባት ንኻልእ ክሕግዝ ስለ ዝኽእል ሼር ግበርዎ ካብትናትና ወጻኢ ሬቶ ወይ ከዓ ፊድባክ እንተሃለውኩም ድማ ኣብቲ ኮመንት ሴክሽን ኣፍልጡና ኢኹም ክፋል ናይዚ ቤተሰብ ንምዃን ሰብስክራይብ ግበሩ ከምቲ ናይ ሎማዓንቲ ዝበሉ መምህርትን ሃነፅትን ዛዕባታት ሒዝና ክንመጽእ ኢና ናይ ሎማዓንቲ ቪድዮና በዚ ወዲና ኣለና ስለምድማጽኩም የቐኒየለይ